سلامن صقان قويتا ኢየሱስ ክርስቶስ ምስኩልኻትኩም ይኹን ክብራት የሕዋተን ያሓተይን ከመይ ኣለኹም ኣነ እግዚአብሔር ይመስገን ጽቡቕ ኣለኹ ግናኸ ነቲ ብክርስቶስ ኣቢሉ ኩሉ ሳዕ ናብ ዓወት ዝመርሓና ብኡ ኸኣ መኣዛ ፍልጠቱ ናብ ኩሉ ቦታ ዘግህድ ኣምላኽ ክብርን ምስጋናን ይኹን እናበለ ሐዋርያ ጳውሎስ ኣብ ካልእቲ ቆሮንጦስ 2:14 ዝጽሕፎ መልእኽቲ ንረክብ ማለት እዩ ብዛዕባ ዛ ጥቕሲ ጥራሕ ክነንብብ ኢና እዚ ቅዱስ ቃል እዚ ልዑልን መለኮታውን መንፈሳውን ትርጉም ዝሓዘ መልእኽቲ ኮይኑ ሐዋርያ ጳውሎስ ኣብዚ ክፍሊ እዚ እንክዛረብ እቲ ኣምላኽ ብክርስቶስ ኣቢሉ ዝፈጸሞ ሓንሳእን ናይ ሓዋሩን ናይ ኩሉ ግዜን ዓወት ኣዕሚቑ የነጽር ኣብ ጥንታዊ ዘመን ዝነበረ ባህሊ ወይ ከዓ ሓደ ንጉስ ሰራዊቱ ስዒሩ ተዓዊቱ ውግእ ስዒሩ ተዓዊቱ ናብ ከተማኡ ናብ ዓዱ ክምለስ ከሎ ብዝተፈላለየ ሓጎስን ሳዕስዒትን ህያባትን መዝሙራትን ደርፍን የብልዎ ይቅበልዎ ማለት እዩ ልክዕ ከምኡ ከዓ ብክርስቶስ ዝተረኽበ ዓወት ኣብ ውሽጢ ህይወትና ናይ ሓቂ መንፈሳዊ መዓዛ መንፈሳዊ ዓወት መንፈሳዊ ጸጋ መንፈሳዊ ሓይሊ መንፈሳዊ ብርሃን ይህበና ወይ ከዓ የንጸባርቕ ማለት እዩ ስለዚህ እቲ ብኢየሱስ ክርስቶስ ዝረኸብናዮ ዓወት ግዝያዊ ሓላፊ ኣይኮነን ኣብ ኩሉ መንገዲ ህይወትና ቀዋሚ እዩ ኩነታት ህይወትና መንገዲ ህይወትና መንፈሳዊ ደረጃና ኣብ ስደት ንኹን ኣብ ዓድና ሃሉ ኣብ ዝተፈላለዩ ኩነታት ናይ ህይወትና ሃሉ መሰረት ዘለዎ ቀዋሚ እዩ ስለዝኾነ እውን መነባብሮና ንዝመጽእ ፈተናታትና ይኹን ጸገማትና ይኹን ሰጊሩ ነዚ ሰጊሩ ብፍልጠትን ብፍቅርን ክርስቶስ ናብቲ ዝተሓደሰ ብርሃን ክመርሓና ይኽእል በዚ بسرز كله عواتن صقان دما اب كله سرحنان منقسقاساتنان نتزلع على وداسين كبرن زغبو املاح كنهبو نجدد مالتي او غيتانان املاحنان نسخا نزبناتن ننغهونان بسلام اتمرح اخا بتبخرستوس زسقم كايون زخبر كايون عوت كنملالس صقاخ هبنا او غيتا اب كله غوغوي كاب كله غوغوي تكبارن حسم حسابن ارحقنا نمعلتنا ببرختك